ምናልባት ንስኻ ትረኽበን ብዋጋ ከብታትን ፃወታ ኾና ኽእል እንተን ኩለን ግን ፍጹም ንዓባ ካሕድራ ዘይጸገመኒ ካለ ከም ዘይጸገመኒ ሞ ጸቢqa ኣመነ ግዳ ሓንቲ ነቓጽ ጓልታ ላልየልካ ኣሎ ዘምጻካ ጥራሕ ግበር እንታይ መምጺኻ ንዓ ክደሊ ለካ እንዶ ገዛ እንዲ ኻልኣ ተጋጊኻ ና ኣይተጋጋኹን እሞ ይፍቀርክዮ ብርግጽ ግን ምስ ገንዘቡ ፍቕሪ ሒትልና ንስኻ ዕላማ ክትሃርሚ ንሶም ከስቕ ኢሎም ዝርእዩ ክሉ ኮይኑ ስማዓክ ኣሎ እንዳደለኻ እኮ ክኾን ይብሉ ፈቴካ ኢላ ትካደ እስካብ ትብለኒ ንመፅባይ የድልየኒ ዘለኾ ነገር ባዕሊ ሓሊፋ ክገብር ክእል ከምኡ ከይትብልኒ ለሕጂ እንዴት ሓፂበ ደቂሰ ወይ እማ ኣነ ከምዚ ሬሳ ሳለስቲ ገንቢ ገንቢ ዝጭኖን ዘሎ ኣይተተንክፈት እንደ ስምዕ ባኻደኪ ክሳብ ሕጂ ዝኾነ ርክብ ፈፂምኪ ትፈልጥኒ ማዲ يفرلتني ወይ ኣብዚ ግዜ ዝደኣሞ ደገ ዘልካ ዘይመሓሎ እዋን እናበፅሕና ናንኣነ ስድራይን ከማን ኣይምሕለኒ